በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ዝኸበርኩም ህዝበ እግዚአብሔር ልዑለ ባህሪ ፈጣሪና ክሳብ ዝሰዓት ዚ ብድሓነ ሰላም ዓቂቡ በዛ አገልግሎት ዚ ክንሳተፍ ቅዱስ ፍቃዱ ስለ ዝኾነልና ፈጣሪና አምላከ ቅዱሳን ናይ ባህሪ ምስጋና ይብፅሓዮ። ንኩሎም በዚ ሰዓት ዚ ኣብ ፀበባ ኣብ ፀገም ኣብ ሽግር ንዘለዉ ረህዋ ሰላም ቅሳነት ዕረፍቲ ይሃቦም። ኣብ ቤት ማእሰርቲ ንዘለዉ ምውፃእ ሓራ ይፍጠረሎም። ብሞት ስጋ ንዝተፈለዩና ገነት መንግስተ ሰማያት የዋርሶም። ኣብ መሪር ሓዘን ንዘለኹም ደበሳ ቅዱሳን ይደብስኩም። ንኩላህና ከዓ ዘስተውዕሎ ኣእምሮ ሂቡ መወዳእታና የፀብቐልና። ብምሕረት እግዚአብሔር ሒዝናዮ ዘለና ኣርእስቲ ምግምጋም ሓቀኛ መንፈሳዊ ኣገልግሎት ዝብል ኮይኑ ናይ ሎሚ ንኡስ ኣርእስትና ንሪኦ ምግምጋም ሓቀኛ መንፈሳዊ ኣገልግሎት ብግዜ ዝብል። ኩላህና ከም እንፈልጦ ግዜ ኣብ መንፈሳዊ ህይወት ጥራይ ዘይኮነስ ኣብ ዕለታዊ መነባብሮ ክሳብ ክንደይ እጃም ከም ዘለዎ ካብ መዓልታት ናብ ሰዓታት ወሪዱስ ካብ ደቃይቕ ብካልኢት ኣብ ዝምዘነሉ እዋን ኢና ዘለና እዩ። በዚ መሰረት ከዓ ስለምንታይ እዩ ምግምጋም ዘድልዮ ንኣገልግሎትና ሓቀኛ መንፈሳዊ ይብላ ኣሎ። ምክንያቱ ብዙሕ ኣገልግሎት ስለ ዘሎ ሓቀኛ ምዃኑ መንፈሳዊ ምዃኑ ተገምጊሙ ከዓ ብግዜ ምስ ግዜ ዝኸይድ ምዃኑ ትጠቕመና ኣብ ኣገልግሎት ኣርእስትና ናይ ሎሚ መዓልቲ ሓቀኛ መንፈሳዊ ኣገልግሎት ብግዜ ዝብል ኣርእስቲ ክንርኢ ኢና። ንዓይ መንፈስ ቅዱስ ዝዛረበሉ ኣንደበት ክወሃበኒ ኣብ ጸሎትኩም ክትዝክሩኒ ንኩላህና ከዓ ዝሰምዓ ናይ እዛን መንፈስ ዝዓቁር ጥጡእ ልቢ ዘስተውዕል ዘተግብር ሰናይ ሕሊና ክወሃበና ናይ እግዚአብሔር ቅዱስ ፈቃድ ይኹነልና። ኣብዘን እግዚአብሔር ዝፈቀደልና ውሑዳት ደቃይቕ መሪሕ ጥቕሲ ኣርእስቲ ንግዜ ብኸመይ ነለልዮ ጥቕሚ ምልላይ ግዜ ሳዕብየንን ዘይምልላይ ግዜ ሳዕብየን ዘይምልላይ ግዜ መደምደምታ ዝብሉ ነጥብታት ክንርኢ ኢና። መሪሕ ጥቕስና ኣብ ዘህልቁ ምዕራፍ 24 ቁፅሪ 17 እርእዮ ኣለኹ ሕጂ ዳ ኣይኮነን እጥምት ኣለኹ ቀረባ ግን ኣይኮነን ካብ ያዕቆብ ኮኸብ ይወፅእ ካብ እስራኤል ከዓ በትሪ መንግስቲ ትትንስእ ንሳ ንመሳፍንቲ ሞዓብ ተውቅዖም ንኩሎም ደቂ መዕገርገርቲ ከዓ ትጭፍልቆም። እርእዮ ኣለኹ ሕጂ ኣይኮነን እጥምት ኣለኹ ቀረባ ግን ኣይኮነኒ። ርሑቕ እንድሕር ኣልዩ ዝፍፀመሉ ግዜ ንምንታይ እዩ ኣቐዲሙ ዝገልፀሉ ዘሎ? ሕጂ እንደዘይኮይኑ ቀረባ እንደዘይኮይኑ ንምንታይ እዩ እቲ ትንቢት ዝወሃብ ዘሎ? ካብ ያዕቆብ ኮኸብ ይወፅእ ካብ እስራኤል ከዓ በትሪ መንግስቲ ክትንስኣ እዩ። እዚ ትንቢታዊት እዚ ሓደ ብቁዕ ነቢ ወይ ናይ እግዚአብሔር ሰብ ዝበሎ ዘይኮነ እዚ ቃል እዚ በለዓም እቲ ንቃል እግዚአብሔር ዝረገፀ ንእግዚአብሔር ምስ መዓቢስ በታ ባሃም ኣድጉ እግዚአብሔር ዝገንሖ ገይሩ ተዛሪብዎ እዩ። ምክንያቱ እግዚአብሔር ዝመደቦ ነገር ብሰባት ጥራይ ዘይኮነስ ብኣድጊ በለዓም ገይሩውነት መልእኽቱ ኣሕሊፍዎ እዩ። ስለዚ ኣቐዲሙ እርእዮ ኣለኹ ሕጂ ኣይኮነን ይመፅእ ኣሎ ቀረባ ኣይኮነን። ስለዚ ንግዜ ንዝሓለፈን ንዘለናዮን ንዝመፅእ ነገርን ክሳብ ክንደይ ክንዳለወሉ ከም ዝግባአና ብዛዕባ ምምፃእ ጎይታና ኢየሱስ ክርስቶስ ካብቲ ኣቦና ኣዳምን ኣዴና ሔዋንን ዝወደቁሉ ግዜ ጀሚሩ ዘርእታ ሰበይቲ ርእሲ ተመን ክጭፍልቕ እዩ ኢሉ ዝወሃቦም ዝነበረ ተስፋ ነዚ እንዳቆፀሩ እዮም ክወርድ እዩ ክውለድ እዩ
እናበሉ ነቢያት ዝጽበይዎ ነይሮም እዩ ኣብ ትንቢት ዕንባቆም ምዕራፍ 2 ቁጽሪ 2-3 እግዚአብሔር ድማ እቲ ራእይ ንምዱብ ግዜ ናብ መወዳእታ ይቕልጥፋሎ ኣይሕሱንካ እዩ ብርግጽ ክመጽእ ኣይድንጉን ድማ እዩ እሞ እንተደንጎየ እኳ ተጸበዮ ስለዚ ብጉያ ክንበብ ስነቲ ራእይ ጸሓፎ ኣብ ሰሌዳውን ቅረጾ ኢሉ መለሰለይ እቲ ተዋሂብዎ ዘሎ ራእይ ንምዱብ ግዜ እዩ ንምጉዱብ ግዜ ስለዘይኮነ ንሕጂ ስለዘይኮነ ሸለል ከይብሎ ምእንቲ ግን እንታይ ዝብሎ ዘሎ ነቲ ራእይ ጸሓፎ ኣብ ሰሌዳውን ቅረጾ ስለዚ ብጉያ ክንበብ ኢሉ ዝፍጸመሉ ግዜ ይደንጉ ይቐልጥፍ ብዘየገድስ ኣብ ሰዓቱ ናብ ግዜኡን ክኸውን እዩ ነቲ ዝተባህለካ ግን ልክዕ ኣብ ግዜኡ ጸሓፎ ኣብ ግዜኡ ኣንብቦ ምክንያቱ እቲ ዝዳሎ ከምቲ ዝዳልዎ ከምቲ ዝግብኦ ክዳሎ ምእንቲ እዩ ኣብ ማቴዎስ ምዕራፍ 2 ቁጽሪ 1-2 ኢየሱስ ብዘበን ንጉስ ይሁዳ ኣብ ቤተልሔም ናይ ይሁዳ ምስ ተወልደ እንሆ ሰብ ጥበብ እቲ ተወልደ ንጉስ አይሁዳ ኣበይ ኣሎ ኮኸብ ኣብ ምብራቕ ርኢና እሞ ክንሰግደሉ መጻና እናበሉ ካብ ምብራቕ ናብ ኢየሩሳሌም መጹ ስለዚ ምስቲ በለዓም ዝተነበዮ ይሪኦ ኣለኹ ሕጂ ኮነን ኮኸብ ካብ ያዕቆብ ክወፅእ ዝበሎ ኮኸብ ካብ ምብራቕ ርኢና እሞ ክንሰግደሉ መጻና ምስቲ ዝተዋህበ ትንቢት ምስቲ ኣብ ፍጻሜ ዝበጽሕ ዘሎ እንታይ ምትሓሓዝ እዩ ዘለዎ እግዚአብሔር ዘስተውዕሉ እምሮ ይሃበና ብዛዕባ እቲ ትንቢት ምንባይን ብዛዕባ እቲ ትንቢት መጽሓፍን ናይቲ ትንቢት ኣብ ዝፈጽመሉ ግዜ ተጠቃሚ ምዃንን ናይ ሰማይን ናይ ምድርን ፍልሊ እዩ ዘለዎ ስለዚ እቶም ክውለድ ክወርድ እናበሉ ትንቢት ዝቆጽሩ ዝነበሩ ሊቃውንቲ ኣብ መዓልቲ ልደት ግን ናይ ተበረኸት ተሳተፍቲ ክኾኑ ኣይበቕዑን ስለዚ ንዓና ከዓ እዚ ሓደ ዓብይ ትምህርቲ እዩ እምበኣር ናይ ሎሚ ኣርእስትና ኣታ ደቂስካ ዘለኻ ንቓሕ ዝብል ይኸውን ኤፌሶን ምዕራፍ 5 ቁጽሪ 14-16 ስለዚ ከዓ ኣታ ደቂስካ ዘለኻ ንቓሕ እሞ ካብ ምዉታን ተንስእ ክርስቶስ ከዓ ከብረሃልካ እዩ እምበኣርሲ ቅንያቱ ኽፊኡ እሞ ግዜ ዓዲኩም ከም ለባማት እምበር ከም ዓያሽ ዘይኮነ ከመይ ብጥንቃቐ ከም ትመላለሱ ተመልከቱ እዩ ኣታ ደቂስካ ዘለኻ ንቓሕ እሞ ካብ ምዉታን ተንስእ ገርሃኛ ኣንባቢ እንድሕር መይቱ ደኣ ከመይ ገይሩ ክሰምዕ ከመይ ገይሩ ክትንስእ ክብል ይኽእል እዩ ምክንያቱ እዚ ሞት እዚ ብዛዕባ ሞት ስጋ ኣይኮነን ብዛዕባ ስነ ምግባራዊ ሞት እዩ ጎይታና ኢየሱስ ክርስቶስ ኣብ ወንጌል ማቴዎስ ምዕራፍ 8 ነቦይ ቅድም ቀቢረዮ ክመጽእ ፍቐደለይ ምስ በሎ እንታይ ኢልዎ ንምዉታንሲ ምዉታኖም ይቕበርዎም ስለዚ እታ ነፍሲ ብጸሎት ምስ ኣምላኽ ዘይትራኸብ ብጾም ምስ ኣምላኽ ዘይትራኸብ ብስነ ምግባር ብቓል እግዚአብሔር ምስ ኣምላኽ ዘይትራኸብ እንተደኣ ኮይና ሞይታ ኣላ እዚ ከዓ ስነ ምግባራዊ ሞት ይበሃል እዩ ስለዚ ንቓሕ እሞ ካብ ምዉታን ተንስእ ክርስቶስ ከብረሃልካ እዩ ዓብይ ተስፋ ክርስቶስ ከብረሃልካ እዩ ስለዚ ከመይ ጌርና ኢና ክንነቅሕ እምበኣርሲ ቅንያቱ ኽፊኡ እሞ ግዜ ዓዲኩም ከም ለባማት እምበር ከም ዓያሽ ዘይኮነ ብኸመይ ብጥንቃቐ ከም ትመላለሱ ኣስተውዕሉ እዩ እግዚአብሔር መስገን ስለዚ እተን 10 ደናግል ኩለን ኣብ ቦታአን ተረኺበን እየን ኣብ ቦታኻ ምርካብ ኣብ ግዜኻ ምርካብ ማለት ግን እኹል ኣይኮነን ልክዕ ከምቲ ቃል እግዚአብሔር ዝብለና ዘሎ እቲ ግዜ እንታይ ምዃኑ ምስ ፈለጥና እቲ ግዜ ትዘድልዮ ነገር ምድላዊ ትቐንዲ መልእኽቲ እዩ ኣብ ዘለናዮ ዘበን ብስነ ፍልጠት ተደጊፎም
ናይ ኩነታት ትንበያ ክትንበዩ ከለዉ ፀሓይ ኣሎ በረድ ኣሎ ማይ ኣሎ ክብሉ ከለዉ እንታይ ማለት እዩ እቲ ብግቡእ ዝከታተል ዘሎ ግቡእ ጥንቃቐ በረድ ኣብ ዘለዎ ንበረድ ዝኸውን ምድላው ክገብር ማይ ኣብ ዘለዎ ክገብር ምእንቲ እዩ ስለዚ ግዜ ዓዲኩም ከም ለባማት እምበር ከም ዓያሱ ዘይኮነ ብጥንቃቐ ከም ትመላለሱ ተመልከቱ እዩ እምበኣር ንግምጋም ሓቀኛ መንፈሳዊ ኣገልግሎት ብግዜ ክንብል ከለና ነገልግለሉ ግዜ እንታይ ግዜ እዩ እንታይ ዓይነት ሰባት ክንከውን እዩ ዝግባአና እዩ ናብኡ ቅድሚ ምስጋርና ንግዜ ብኸመይ ኢና ንለልዮ ኣብ መክብብ ምዕራፍ 3 ካብ 1 ጀሚሩ ንኩሉ ዘዘመኑ ኣለዎ እዩ ኣብ ትሕቲ ሰማይ ንዘሎ ኩሉ ነገር ገግዚኡ ኣለዎ ኢሉ ክሳብ 8 ቀፂሉ ኣሎ እዩ ንምውላድ ግዜ ኣለዎ ንምማት ከዓ ግዜ ኣለዎ ንምውላድ ግዜ ኣለዎ ንምማት ከዓ ግዜ ኣለዎ ንምትካል ግዜ ኣለዎ ንምቕታል ከዓ ግዜ ኣለዎ ንምሕዋይ ከዓ ግዜ ኣለዎ ንኩሉ ገግዚኡ ኣለዎ እዩ ኣይተቕተሉ እንዳበለ ደኣ ስለምንታይ ቃል እግዚኣብሔር ንምቕታል ግዜ ኣለዎ ዝብል ኣብ ውሽጥና ሱር ዝሰደደ ሓጢኣት ኣብ ውሽጥና ሱር ዝሰደደ ኣበሳ ኣብ ውሽጥና ሱር ዝሰደደ ትዕቢት ኣብ ውሽጥና ሱር ዝሰደደ ቂም ኣብ ውሽጥና ሱር ዝሰደደ መንፈስ ዝሙት እንቆርፀሉ ግዜ እንቐትለሉ ግዜ ስለ ዘሎ እዩ ንምቕታል ግዜ ኣለዎ እዩ ስለዚ ቃል በቃሉ ከይንሪኦ ምእንቲ ምክንያቱ ኣብ ዝሓለፈ ግዜ ርኢና ኢና ነታ ኣብ ምድሪ ዘሎ ኣካላትኩም እንታይ ግበሩ ቅተሉ እዩ ስለዚ ንምቕታል ግዜ ኣለዎ እዩ ኣብ ግዚኡ ክቕተል ዘለዎ እግዚኣብሔር ዘይከብረሉ ሓሳባት ኣብ ግዚኡ እንደዘይተቐቲሉ እናዓበየ ከይዱ ሱር ምስ ሰደደ መውሓቡ መድፍኡ ምብንቋሱ ኣዝዩ ከቢድ እዩ ስለዚኦም ከዓ ቅዱሳን ኣቦታትና ተኣቀብ እምንኡሳን ሃጣውእ ከመ ኢትደቅ ውስተ ዓብዪ ሃጢኣት ኣብ ዓብዪ ሓጢኣት ከይትወድቕሲ ካብ ንኣሽቱ ሓጢኣታት ኣዝኻ ተጠንቀቕ እዚ ንኣሽቱ ሓጢኣት እንታይ እሞ ኣለዎ እዚ ተገበርካ እሞ እንታይ እሞ ኣለዎ እንዳበለ እዩ ዝጅምር ማለት እዩ ስለዚ ንኩሉ ግዜ ኣለዎ እዩ ንምፍራስ ግዜ ኣለዎ እዩ እንታይ እዩ ትዝፈርስ ትዝፈርስ ቀፅሪ ኢያሪኮ እዩ ኢድ ሰብ ከይተንኮፎ ዝፈርስ ቀፅሪ ኢያሪኮ እዩ ገጽ ኣምላኽ ምርኣይ ዝኽልክለና ክፈርስ ዘለዎ ሓጢኣትና እዩ ኣብ ትንቢት ኢሳያስ 59 ንዓኻትኩምን ንኣምላኽኩምን ንኸይትራኸቡ ዝዓግተኩም ቀፅሪ ሓጢኣትኩም እዩ ስለዚ ንምፍራስ ግዜ ኣለዎ ክብል ከሎ ቃል እግዚኣብሔር እቲ እግዚኣብሔር ዘይከብረሉ ሓሳባትን ዘረባን ተግባርን እነፍርሰሉ ግዜ ኣለሊና ኣብ ግዚኡ እንደዘየፍሪስናዮ ኣብ ውሽጥና ኮይኑ ሓደ መዓልቲ እንዳሃሊሉ ክውሕጠና እዩ ማለት ስለዚ ንኩለን ግዜ ንኩለን ክንሪአን ንምእካብ ግዜ ኣለዎ ንምብታን ከዓ ግዜ ኣለዎ ስለዚ ኣብ ናይ ምብታን ግዜ ክትእክብ እንድሕር ፈቲንካ ኣንጻር ትቃል ስለ ትኸይድ ብኩሉ ኢኻ ትጉዳእ ማለት ክብሪ ንዝኽሪ ስሙ ይኹን ስለዚ ብኸመይ ኢና ንግዜ ነለልዮ ብቃል እግዚኣብሔር መሰረት ንኩሉ ዘዘመኑ ኣለዎ ስምቅ ንምባል ግዜ ኣለዎ ንምዝራብ ድማ ግዜ ኣለዎ ስለዚ ብጸሎት ወእግዚኣብሔር ስቕ ምባል ኣብ ዘድልዮ ትዕግስቲ ምዝራብ ኣብ ዘድልዮ ትብዓት ትሕትና ኣብ ዘድልዮ ትሕት ክንብል ኣዋጅ ኣብ ዘድልዮ ከዓ ርእስና ኣቕኒዕና ንዓኻ ወኪልና ትዝግባአና ክንከፍል ምእንቲ ግዜና ከነለል ይርድኣና ስቕ ንምባል ግዜ ኣለዎ ንምዝራብ ከዓ ግዜ ኣለዎ ደቀ መዛሙርቱ ብዛዕባ ግዜ መጻኢ ግዜ ጎይታ ኢየሱስ ክርስቶስ ክገልጸሎም ከሎ
حدا نجر حتيتمو معاسي زتبلو زلها تتنققوا استوعلوا نابلخم هروم كله حدا حتو حتيتمو اتجزي معاسي الجباب بيلونكا ملكتاتو خنتايلهم سلازي نعنان نتزمص ولدون كسام موداتا نزمص حتو بخمين لليو ملكتنا يتجزي تخنتايو ويتانا يس كريستوس حدا بحدا ان ملكتت نجيروم كغبروا زغبوم نجيروم كخون زلوو نجيروم بصفوف غيرو تنجيري ماتيوس 24 قطري 34 اب دبر زيتي تقميط خلو دق مزامرتو بحتيلوم از معاسك خوني تأمرت ممصاخان مودعت عالم كنتاي اسكن غرنا نابلو نابو قروي ويتا اس كريستوس نمجمر يازملسلو ملسي حدا كواخ يسحتكم تتنقوا حدا كواخ يسحتكم تتنقوا عبرخالو انتبلوخو مايتصو افغزا انتلو انتبلوخو كان افغزا ايتئتوي سلازي تقدس بيت خريستيان زقمتاتو نقوم ببهلاوينا اسكنا امر فتارينا ابزل لخايو بامنت ابزل لخايو بتعجستي ابزل لخايو بصامن صلوتن كونكا مصبباي كم زخونه مدهانيت خغلص كله ጌታ ኢየሱስ ክርስቶስ አበረኻሎን ተበልኹም አይትጹ አብገዛሎን ተበልኹሙን አይትእተዊ ደጊሙ ጌታ ኢየሱስ ክርስቶስ ካብት خገብርዎ ሽዑ በቦታትና ገይሩና ዓናዝ ነገሮ ጉያኹም بخرمتن بسنابتن كيكون صلي ጉያኹም مهدانكم بخرمتن بسنابتن كيكون صليو ابرخا زلو نغزا ايملس ابنا حس زلو انا مريت ايورد حزب እግዚአብሔር ጊዜ ገርና خنستوعللو نحس ማለት ታይ ማለት እዩ ቃል በቃሉ ተዳወሲድናዮ አብና حس ዘሎ ሰብ መጸግዕ ዘይብሉ ስለዝኾነ በቀረባ ይዝጥቃ አብና حس ኮይኑ ክዋጋ አብና አብዝባና حس ኮይኑ ከላኸል አይክእልኒ ዝባና حس ግን ካብ መሬት ብርኽ ዝበለይ ስለዚ ጸጋ ዘለዎ ሰብ ካብቲ ጸጋ ከይጎድል ምእንቲ እንዳ ዓበየ ክኸይድ እምበር ንድሕሪት ከይምለስ ምእንቲ አብዝባና حس ዘሎ ገለ ኸውርድ ኢሉ ገለ ክማላ ኢሉ አይውረድ ኢሉ ስለቃላቱ እግዚአብሔር ዝተመስገነ ይሁን ስለዚህ ቃል እግዚአብሔር ጎይታናን መድኃኒናን ኢየሱስ ክርስቶስ አብ ወንጌል ማቴዎስ ምዕራፍ 24 ብንጹር ክንገብሮ ዝግባአና መጠንቀቕታ ክህብ ቆሎ ኣብቲ ግዜቲ ንነብሰ ጾራን ንዘጥብዋን ወይልአን እንዳበለ እቲ ክንገብሮ ዘለና ምሂሩና እዩ ስለቃላቱ እግዚአብሔር ዝተመስገነ ይሁን ጉያኹም ብኸረምትን ብሰናብትን ከይከውን ተጠንቀቁ አቦና ዳዊት ነዚ መልእኽቲ ዝኽህብ ከሎ ሓደ ጸሎት ጸሊ እቲ ጸለየ ጸሎት ከዓ ኣብ 9 ቁጥሪ 12 ጥበበኛ ልብ ምእንቲ ክንረክብሲ መዓልታትና ክንቆጽር መሃረና ወእግዚአብሔር ጥበበኛ ልብ ምእንቲ ክንረክብሲ መዓልታትና ክንቆጽር ማለት ግዜና ከለነሊ መሃረና እንታይ እዩ ዝጠቅም መለላይ ግዜ ስለምንታይና ግዜና ከነለልዮ ስለምንታይ ነቲ ሐቀኛ መንፈሳዊ አገልግሎትና በጊዜ ክንግምግሞ ዘድለየ አብዛ ሐለፈ ግዜና ሐቀኛ ምዃኑ መንፈሳዊ ምዃኑ አገልግሎትና ምስፈለጥና ሕጂ ግን እቲ ሐቀኛ መንፈሳዊ አገልግሎት ምስ ግዜ እዚ ናይ ተማሊ ምስ ሕጂ ዘለና ግዜ ምስ ናይ ጽባሕ ይወሃሃድ ይኸይድ
ንምልላይ ዘድልዮ ዘሎ ምኽንያት እንታይ እዩ? ኣብ ማቴዎስ 24 ቁፅሪ 45-46 እቲ ጎይትኡ ምግቦም በብግዚኡ ክህቦም ኢሉ ኣብ ስድራ ቤቱ ዝሸሞ እሙንን ኣስተውዓልን ባርያ መን ኮን እዩ? ጎይትኡ ክመጽእ ከሎ ከምዚ እናገበረ ዝረኽቦ ባርያ ብፁዕ እዩ። ኣብ ኩሉ ገንዘቡ ከምዚ ሸሞ ብሓቂ ብሓቂ ይብለኩም ኣለኹ። ግዜ ምልላይ ማለት ጎይታና ኢየሱስ ክርስቶስ ብዛዕባ ግዜ ክብል ከሎ ብዛዕባ መገሻና ክብል ከሎ ኣበየናይ መዓልቲ ከም ዝመጽእ ኣይትፈልጡን ኢኹም እዩ። ስለዚ ኣበየናይ ግዜ ክመጽእ እንድሕር ዘይፍለጥ ኮይኑ ከዓ እታ ክንገብራ ዘለና ኩሉ ግዜ ድልዋት ምዃን እያ። ኣብ ማቴዎስ 25:10 ክዕድጋ ምስ ከዳ እቲ መርዓዊ መፀ እተን ተዳልየን ዝጸንሓ ምስኡ ናብ መርዓ ኣተዋ ማዕጾ ድማ ተዓጽወ። እተን ከይተዳለዋ ዝጸንሓ ከዓ ኣብ ብዙሕ ዕግርግር ኣትየን ኣብ መጨረሻ ከዓ ማዕጾ ተዓጺዩስ ኣይፈልጠክን ተባሂለን። ካብዚ ከም ዝሰውረና እግዚአብሔር። ስለዚ ንምንታይ ዝጠቕመና ሓቀኛ መንፈሳዊ ኣገልግሎትና ብግዜ ተገምጊሙ ቁኑዕ ኮይኑ ክንረኽቦ፣ ብግዜ ተገምጊሙ ቁኑዕ እንደዘይኮይኑ ከዓ ምስ ግዜን ምስ ኩነታትን ዝኸይድ ኣብ ቅድሚ ኣምላኽ ቅቡል ዝኾነ ኣገልግሎት ንክኸውን ይሕግዘና። ድሕሪኡ ንሪኦ ነጥቢ ሳዕቤን ዘይምልላይ ግዜ። ግዜና እንደዘየለሊና ኸ እንታይ እዩ ሳዕቤን ዝመጽእ? ኣብ ቀዳማይ የቕሬታ ኣብ ካልኣይ ነገሥት ምዕራፍ 5:26 ንሱ ድማ እቲ ሰብኣይ ካብ ሰረገሉኡ ተመሊሱ ክቕበለካ ከሎ ልበይ ዶ ምሳኻ ይከደን፣ ብሩር ክትወስድ ክዳውንቲ፣ ኣታኽልቲ፣ ዘይትን ወይንን ኣባጊዕን ሓን ተባዕትዮን ኣንስትዮን ባሮት ከዓ ክትወስድሲ ግዜኡ ድዩ? በዓርሲ እቲ ለምፂ ንእማን ንዘለኣለም ኣባኻ ናብ ዘርእኻን ይልገብ በሎ። ሽዑ ለምጻም ኮይኑ ከም በረድ ጻዕድዩ ካብ ቅድሚኡ ወፀ። እግዚአብሔር ይቅረ በለልና። ካልኣይ ነገሥት ምዕራፍ 5 ቁፅሪ 26-27 ብነቢይነት ብመንፈሳዊ ኣገልግሎት ምስ ነቢ ኤልሳዕ ዝነበረ ወደ መዝሙር ናይ ኤልሳዕ ካብ ኤልሳዕ ተተሓቢኡ ብዙሕ ነገር ይገብር ነይሩ። ኣብ መንፈሳዊ ቦታ ኮይኑ ብዛዕባ ስጋ፣ ኣብ ቅዱስ ቦታ ኮይኑ ብዛዕባ ሓላፊ ነገር ብኡ ተጸሚዱ ነይሩ። ምክንያቱ እዚ ናይ ሕጂ ኣርእስቲ ዝዛረበሉ ዘሎ ካብ ንእማን ዝደልዮ ዘሎ ጨርቅን ወርቅን እዩ። እቲ ናይ ኣምላኽ ሰብ ዝብሎ ዘሎ ግን ወይንን ኣባጊዕን ናሓን ተባዕትዮ ኣንስትዮን ባሮት ከዓ ክትወስድሲ ግዜኡ ድዩ? ሳዕቤን ዘይምልላይ ኣብ ቤት እግዚአብሔር ኮንካ ብዛዕባ ካልእ ነገር ክትሰርሕ ብጉልባብ መንፈሳዊ ኣገልግሎት ካልእ ኣበሳሽ፣ ካልእ ሻራ፣ ካልእ ውዲት ክትሰርሕ ክሳብ ክንደይ መርገም ሳዕቤን ንውሉድ ወለዶ ከም ዘለና ፈሊጥና ብፍላይ ከዓ እቶም ኣብ ኣገልግሎት ተመዲብና ኣብ ቤት እግዚአብሔር ዘለና ኣገልገልቲ ኣዝና ክነስተውዕለሉ ዝግባአና ግዜኡ ኣይኮነን ኢሉ ኤልሳዕ እቲ ናይ ኣምላኽ ሰብ ድኻይ ነበረን 12 ጽምዲ ኣብዑር ዝነበሮ በዚኦም እናገልገለ ከሎ ተፀዊዑ ዝመፀ እዩ። ብድሕሪኡ ንድሕሪት ኣይጠመተን። ግያዝ ግን መን ምዃኑ ስለ ዘይፈለጠ ምስ መን ከም ዘለውን ስለ ዘይፈለጠ እንታይ ይገብሩን ስለ ዘይፈለጠ ተሓቢኡ ከይዱ እዚ ኩሉ ወርቅን ብሩርን ሒዙ መፂስ ኣይንደልን ኢሉ ሰዲዱ ወይሉ ከይዱ ተሓቢኡ ኣቦይ ስጋይሽ መፂኦም ናሞ ከም ዝሃበኒ ኢልካ ምስ በሎ ኣነ ደኣ ኩሉስ ንዓኹም ኢለን ደምፂ እዩ። ስለዚ ኣምፂ ክልተ ኣገልገልቲ ገይሩ ኣምፂ ንዕኡ ሓቢኡ ተዓፂ ይፅልሎ በይ ከይርየኒ ኢሉ ስለዚ ሓሰበ እዚ ገይሩ። ስለዚ እቲ ሶርያዊ ካብ ፈረሱ ወሪዱ ክቀባበለካ ከሎ መንፈሰይ ኣብኡ ነይራ እዩ። ስለዚ
جياز ود مزمور وي جحازي ود مزمور إلسا كاب إلسا خول زي كأله نحنا لومي أبيت إجزابير أبجل قلوت إجزابير بسم وانجيل إجزابير زي كبرلو سراح إجزابير زي كبرلو حساب إجزابير زي كبرلو تحسته حاسس مسس نحر نبل كوينا صعبينو أزي كبيت كخوني إجزابير مستوى على هبنا سلازي ناي جزية زي مللاي كبيد نجاري زي تكملوا مخانون دز فلت نيرو كمو أيم جبرن أب كندي مسنبي إلسا أكينو نا إلسا برخت زورس مس إلسا أكينو لمس أنا أمان يوريس نعود رايزي كنا خا ندكو خنا تتقال نزل على ما بخان أبزر أخان يلقب تباهيلي تايم زبل ولدنا أسرو مثلل حياواي ولدي رستي يورسو كالو ولد آدم يورسو سلازي أزينا خنتن كقلو زلنا جزينا كلاليليو لومي بزا صبحات زي أبزا جزي زي أجزابير كابا يمتاي دلي أبزا جزي زي أجزابير نعي حج انتاي بلني حج أجزابير كم زبلن ننتلي صباح انتاي كبلني نايز مغسلتان انتاي كخوني إلنا أزينا خنتن كقلو مخنياتو جزينا زي مللاي جزينا زي مللاي كابز ود مزمور نا إلسا عند حرتا مهيرنا أمن فساوي هوت كوينو نا إلسا ود مزمور كوينوس انتاي قبر نيرو أباقيعين حاس وركن شاركن كالي تريتن باروت كي ترفه حاسس مساسي بالنيري أي تتغملو زابير زستوعلو أمرها بنا أب تنبيت هاجي معراف حادة كاب حادة خساب حموش زلو زابير قويتا سراويت كمزبلالو إذا هز بزي إتجزيه بيت زابير تسرحلو جزيه أي بس حني بلالو جناخ زابير زي عني أخلص نسخاتكم أبسلو ما بايتهون كتنبرو دوغ جزيه خمي يبيل زابير قال زابير نام نبي حاجي مسه بارسي زابير قويتا سراويت كمزي بلالو اسك بلبخم مقدخم حسوي كاب زابير كي توكسو ني أملاخ قال كي رأيو نا إجزابير نبي كي تزاربون كله دحان جزي بيت إجزابير سر حلو جزي أي أخلن ترى يا بايتنا نسرح النابولو بناي جزء رؤسهم حساب من روحنيرهم سلازي اسكبل بخم مقدخم حسابوي تسعبين دحرينايو زريهم يفرخومن بليعهم يسقبكمن تخديمكم أي مماقكمن زحاسكمو أي بركتن نتك الروب قرابو أوف كبلائك بالتنيل سلازي ناب أنباوزيهم يعصا وامسمو بيتك زابير هنا سوي لومي هيوتنا هنهنس كم تشعو بيتك زابير هانيسوم قال زابير سميع عمز تموقسو لومي هيوتنا هنهنس زابير يدلي نساتهم جن بس حدي أبتسرح جزانا نبرو خلو بيتك زابير سر حلو جزي أخلن مخنياتو جزيو ديو أيقونن نتقويتا جزي إنا حتى تزللناي نا إجزابير قلتن دحركوينا أبيت إجزابير تدالنا إجزابير تايبل قال إجزابير تايبل إلنا نعوي خنو كاس زللناي أبونجلي يوحنس معرف 4 قصر 35 نسخاتكم دو قوعي خسع عزمت 4 ور حلو تبليكمكمن أعينتكم قحبلمو مدري درون عاصيد كم سعدوت رأيو بلكم الله خير ويتانان مدحينا نيس كريستوس زريو زنبره ناي جزي ملخاختان دك مزامورت زريو زنبرون ناي زرئن ناي عاصيدن فللي نيروي إذا أخساب كندي سعبين كم زلوا كتعصر أبز جبا أكا جزي نزارة توفر تداخون كا كساب كندي عدرع كم زلوا قليل نجار يكونن نسخاتكم نعاسيد 4 ورح تريفوت نسخاتكم ززر أواني تبل لهم أنا جن مريت نعاسيد بس هاي زري أزل لهم بمن فساوي ملختو
نساتهم من كون أبلعي وي من انتايد أبلي عزبلنا سأجيب عزبلنا خبلو خلو سب سماريا نابقويتا مسيوم نقويتا تقبلهم دحنات زرخبلو ساعاتي بس نوعي زرق زلو قويتا اس كريستوس سلازي نتجزيه خلاليو نسخاتكم قوعي 4 ورح تريفو تبل لكم زابير زستوعلو أموراي هابرنا سلازي بزعبا هواريات هيكونن ملختنا لومي جزينا انتاي لومي نحنا انتاي نحسب لومي اغزابير ابيوتنا زلو مدب كنتاي لك አገልግሎትና ሐቀኛ መንፈሳዊ አገልግሎትና በጊዜ ንግምግሞሉ ዘለና ጊዜ ምስት ጊዜ እግዚአብሔር ተዋሃሂዱ ይኸይድ ምህላውን ምርግጋዚ በቃሉ መሰረት ዘይተዋሃደት ኮይኑ ጊዜ የለና እግዚአብሔር የዳው ዘርግሑ ጽበ ተዋሃሂዱ አሎ ኢልና ነሐር ነሐስብ ኮይናኻ ነቲ ዘለና ቀጣ ቢልና ክንሕዞ እግዚአብሔር ይደግፈና መደምደምታ ወንጌል ሉቃስ ምዕራፍ 12 ቁጥሪ 35 كساب 4 زلو جزيه مالتي اتقدم الاختنا بقطر 35 حقاقكم عتق مبرهتكم بروح يكون كم كريستيان كم دق كريستوس بفلاي كما قلقلت እግዚአብሔር አቦታትና ሰዓታት ቆሙ ገልግሎት ቆሙ خلو اب سباي فلق عاتقهم قفع قلف غيرهم حقوم قط አቢሎም يمزقوم حقاقكم عتق مبرهتكم بروح يكون نسخاتكم سقيتون كم مرعى خسع زملس صبيمو مصيكو حقاح مسبله بؤبؤ زخفتلو سبات مسلو اتون قيتون كمص خلو نقيحهم زرخبهم تي باروتتيهم بصانيم تعاتقهم ما ادخم زقمتهم قريبون كم زغلغلهم بحق بلكم الله ابكلا ايتو يسالسيت حلو عليت مسيو كم زنترخبهم توم باروتيهم بصانيم جناخ زفلتو بعال بيت نتسارق زمصلا غزي اندزفلتا منقح بيت خطقعات كلاون سق اي مبلن نسخاتكم دما ودسب بزي حسبكم غزي خمصيمو زتدالكم كون حقاقكم عتق مبرهتكم بروح يكون تنسيحنا دو حزبنا تنسيح دو حزبنا تنسيحون قدس قربان بقدس قربان تحاتيمو دي منغست املاح زصبابه يازلو حزبنا تنحنا نمرحو تنحنا نغلغلو تنحنا بؤو نغلغل حزبنا اب هيوت كيبصحخ نحنا هيوت كنركب نخل دو እግዚአብሔር ዘስተውዕል አሙራ ሀበና ደጊሙ ቃል ወንጌል እንታይ ዝብለና አማቴዎስ 6:34 ጽባህ ንርእሳት ተጨነቀያሞ ንጽባህ ኢልኩም አይተጨነቁ ንመዓልት ተخفአታ ይተባሉ ለጀሰም እስመ ጀሰም ትህል ለርእሳይል ናይ ጽባህ ጎይታ አሎ ንሕና ናይ ጽባህ አይኮነን ስለዚ ንጽባህ አይተባሉ حقاقكم عتق مبرهتكم بروح يكون لومي املاخي كصوعني خيلي سلازي لومي مسقيمي كحدر يبلي مسحاوي كعرقالني لومي مسحاتياتي كحدرالن نحاتياتي بنسحا قريصه خدربيولني لومي كي تحتم كلو سماياو صواع خيمص قلتي فقدس قربان كوسدالني لومي منفس تعبيد كاب املاخ كيفلين تحت كبلالني حقاقكم عتق مبرهتكم بروح يكون أبي يوحنس وانجيل معرف 4 قصر 23-24 أملاخ منفسي وتم السجد دما بمنفسن بحقن كسجدوا لي قبومي أبو خمس مسألة سجرتي إذا لمو وتم نحق سجرت نبو بمنفسن بحقن سجدوا لا ساعات كتمسيا نسخاء ماسيا سخاء حج هاي نبو بحقن بمنفسن سجدوا لجزي أبو خمس يوم سجرتي إزدليل كنقاي قولو አይደለን كنكራኸረሉ አይደለን كنبعሰሉ አይደለን እንታይዳ በሐቅን በመንፈስን ከነምልኾይ በሐቅን በመንፈስን ከነገልግሎ በሐቅን በመንፈስን ክንስዕቦይ ከም እንተ ኮይኑ እንጾርና ባዕሉ ከአልየዩ በኡ እንተ ሲዒብናዮ ንድኻምና ባዕሉ ክድግፎይ ክብሪ ምስጋና ይኹን ልዕሊ ሓጣን ልዕሊ ጻድቃን ንሓጣን ብንስሓ ዘፍቅር
لعلي نصهاد نرخصات اداو زرقي حوز قبل لعلي حيالات ندخمات زبرتع غويتا إنا نسعب بتخكل نملخو بتخكل نسعبو انت علينا مالت أبو انجيل ماتيوس عسرا شمنته نسمسي اتبع على تاخلت ويني نأزاز بيتو نتم سوي على تسوى عيوم كاب دحروت جميركا كساعتهم قدامت وعلتهم هبهم بلوي سوعات سي وزحات يوم حريات جنا حيدت يوم مو كومو تم دحروت قدامت كهانو تم قدامت كا دحروت كهانو يوم وانجيل ماتيوس معرف عسرا شومنتن عسر شدشتني أنبيبي سلازي بزحات قدامت دحروت كوينهم اتا أقلقالي بطم دحروت مخفال جميرو سلازي فتحاو دي كونني بطم قدم زي جمهور انتا خينو زي كفلة سلام انتهي كانوا كلهم معرهي بوهم زابير زستوعلو أمره هابنا سلازي نوحات جزية نوحات ساعتات هيكونن اتمل اختنا مقمقام أقلقلوتنا زدل زلو نوحات جزية بزح ساعتات بزح عمتات هيكونن زدل زلو كم فقادو دو أقلقلنا كم فقادو دو نقلقلال لنايل سلازي حانت ساعات يسرحو مستوم 10 ساعات يسرحو معرة تخفيلهم قدميهم كأ تخفيلهم حزب እግዚአብሔር نمرد أخت عملنا مأنتي يهودا 3 عامتن 3 ورحني مسقويتها تمالاليشو فياتاي زيمان كأ أمسكال مسؤ تراخيبو يهودا 3 عامتن 3 ورحني مسقويتها تمالاليشو اتن يهودا زتك ماتياس كأ أبتناي مودعتا ساعات مسيب زابير زستوعلو أمره هابن زابير حق أنيا فرادي اتوم 10 ساعات كابنوغو جميرو كساب ساعة شدش تزسرحو بخمي يمسريحهم ازو قودي لناو نايبولون ناي مقرمرام منفس نيروهم مسانا دالا ديل كايوم سلازي اتحق أنيا فرادي كمل سلم كله أي بدل كوهان بخومية توعي لكا زقبا أكا حيسكا خيد نتدحرايكا أما عريقا خهبو بسناي فقاديو أنا محار انتخونكو دو عينخا يا حممي 10 ساعات كسرحو خلو محرة أملاخ مساعتهم أين برن بمحرة أملاخ يقلقلوا أين برون بمنفس أملاخ يقلقلوا أين برون بحقن بقنعنان يقلقلوا أين برون سلازا أمزاقبت أملاخ أين برون نسوم يوم مس أملاخ زلو زمسلم نيرم بر مس أملاخ أين برون 10 ساعات أبتقرات يوم نيرم بر 10 ساعات أبتهوت أين برون 10 ساعات أبت بيت مقدس يوم نيرم بر 10 ساعات أبت منفس أين برون إذا خبركم حزب እግዚአብሔር ملبم رخيبنا لنا حواري قدس باولوس أب قدامي كورنثوس معرف 10 إذا خا ملبمي كخونوم يزبصحنا كم تنساتهم زغروم رومو أين غرامرم كم تنساتهم زفتنو زتهلالخو نعملخنا أين تهلالكو كم تنساتهم زمن زرمو 25 شح من إسياب قلقل زطفأ كمو أين منزر إذا خلو نعانا كخوني زبصحنا سلازي تارا أنبابي نو الزفراد زيك نو عيكونن كما يقولوا 10 ساعات يسرحن 1 ساعة يسرحن مع ريهبهم كبير لخيلي أملاخنا جن حق أنيا فرادي سلازي حزب እግዚአብሔር كندزا عمتات أقلقيلة كندزا عمتات سبيخة كندزا عمتات قديسة كندزا عمتات زميرة كندزا عمتات وانجيل أنبيبة عيكونن اتفرة اتوزعيت انتاي እግዚአብሔር ዘስተውዕሉ እምሮ ይሃበና ስለዚ ዘለናዮ ግዜ ተማል ዝነበርናዮ ሕጂ ዘለናዮ ድሕሪ ደቂቕ እንታይ ይደል እግዚአብሔር ሕጂ ንዓይ እግዚአብሔር እንታይ ይብለኒ በዛ ሰዓት እዚኣ በዛ ግዜ እዚኣ እግዚአብሔር ካባይ እንታይ ይደሊ በዛ ሰዓት እዚኣ እግዚአብሔር ካብ ውሽጠይ ክጉሕፎ ዝደልዮ ነገር እንታይ ኮን ይኸውን ልክዕ ነቲ ኣገልግሎትና ነቲ መንፈሳዊ ሓቀኛ ኣገልግሎትና በዛ ግዜ እዚኣ በዛ ዘለናያ ሰዓት كنريهم مستوم 10 ساعات سريحهم بسرحهم زي عقبو قويتهم زي عقبو لهم بزراربهم زي عقبو
بصبغ كالوت بدحنات كالوت زحزنو كم آتهم كويدنا خينهلو حجي كن زستوعلو له جزيه እግዚአብሔር ዘስተውዕል አእምሮ ይሃበና ከም ትኩሉ ግዜ ንብሎ እዚ ስብከት ኣይኮነን ትምህርቲ ኣይኮነን ከመይ ገርና ንውሽጥና ብቃል እግዚአብሔር ንቃል እግዚአብሔር ኣብ ውሽጥና ኣርኤና ህይወትና ነተኻኽለሉ ኣገልግሎት እዩ ስለዚ እታ መወዳእታ ጥቕስና 12 ሰዓት ዝሰርሑ ብምጉርምራም ክኸዱ ከለዉ ሓንቲ ሰዓት ዝሰርሑ ከዓ ኣብ ቅድሚ ኣምላኽ ሞገስ ብቕንዕና ስለ ዝሰርሑ ብሓቂ ስለ ዝሰርሑ ብንጽህና ስለ ዝሰርሑ ብንስሓ ስለ ዝሰርሑ ኣብ ቅድሚ ጎይቶኦም ትሕት ስለ ዝበሉ ሓሳባት ጎይቶኦም ተረዲኦም ንድሕነት ነፍሳት ለይትን መዓልትን ብጸሎትን በገልግሎትን ስለ ዝዓዩ ኣብ ቅድሚ እግዚአብሔር ሞገስ ረኺቦም ሓንቲ ሰዓት ልዕሊ 12 ሰዓት ተቆፂራ ትመወዳእታ ዝተዋህበት መጠንቀቕታ ብዙሓት ቀዳሞት ዳሕሮት ብዙሓት ዳሕሮት ከዓ ቀዳሞት ክኾኑ እዮም እሞ ድሕሪት እንተሊኹም ቅድሚት ክትመፁ ጉየዩ ቅድሚት እንተሊኹም ከዓ ከይትቅደሙ ነቲ ዘለኩም ኣጽኒዕኩም ሓዝዎ ይብለና ኣሎ ቃል እግዚአብሔር እሞ ሎሚ ነቲ ሓቀኛ መንፈሳዊ ኣገልግሎት ነገልግል ምዃንና መጀመርያ ሓቀኛ ዝበሃል እንታይ ዘማልዩ ዝሓለፈ ግዜና ቶም ተኸታተልናዮ ሓቀኛ ዝበሃል እንታይ ዘማልዩ መንፈሳዊ ዝበሃል እንታይ እንተኾይኑ እዩ ስለዚ እቲ ሓቀኛ መንፈሳዊ ኣገልግሎት ብግዜ ተገምጊሙ ቁኑዕ ኮይኑ ዝርከብ መዓስዩ ሕፅር ብዝበለ ዝረኣናዮ ነዚ መስል ፀኒልኩም ስለ ዝሰማዕኹምኒ ኣብ ትገብርዎ ጸሎት ኩሉ እግዚአብሔር ይስማዕኹም ስለ ቃላቱ እግዚአብሔር ዝተመስገነ ይኹን ጸጋ ጎይታናን መድሓኒናን ኢየሱስ ክርስቶስን ፍቅሪ ኣምላኽን ሕብረት መንፈስ ቅዱስን ኣብ ጽርሃ ጽዮን ኣብ ልዕሊ ቅዱሳን ኣቦታትና ሃዋርያት ከም ዝወረደ ሕጂ እውን ኣብ ልዕለይን ኣብ ልዕሊ ኩልኹምን ዕፅፍን ድርብን ኮይኑ ይረድ ስለ ቃላቱ እግዚአብሔር ዝተመስገነ ይኹን